ኣብዛ ብስልጣንን ማዕርግን ዝተዋሓጠት ዓለም እቲ ዝዓበየ ዘውዲ ርህራሄ ምዃኑ ርኣትና። ኣብ ቤተ መንግስቲ ልዕልቲ ጥራይ ነበረትን ንዝተረስዑ ተዋጋኢት ድምፅን ዘይብሎም ድምፂ፣ ኣብ ጸልመተ ቦታታት ድማ ብርሃን እያ ነይራ። እዚ ዛንታ ልዕልቲ ዲያና እዩ። እንኳዕ ናብ ፌም ላይ ምድሓን መጻኹም ኣብ ታሪክ ናይቶም ኣዝዮም መሳጢ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይታ ንግስቲ ልቢ ዝኾነት ልዕልቲ ዲያና ሒዝናልኩም መጺና ኣለና። ዲያና ፍራንቸስ ስፔንሰር ብሓደ ሐምለ 1961 ኣብ ሳንድሪንግሃም ዓዲ እንግሊዝ ከም ምሩጻት ስድራ ቤት ወይ ሮያል ፋሚሊ ተወሊዳ። ስፔንሰርስ ምስ ሙሉእ ንግሳዊ ስድራ ቤት ጥቡቕ ርክብ ነይርዎም። ንእስነት መንእሰይ ዲያና ግን ዝንገር ኣይነበሮን፣ ሽግር ዝመልኦ እዩ ነይሩ። ሓዳር ወለዳ ጓል 7 ዓመት ጥራይ ከላ ብፍትሕ ተዛዚሙ። ዓሚቕ ስምዒታዊ በሰላ ገዲፉላ። ዓፋርን ዕቅብትን ኮይና እያ ዓብያ። ካልኦት ቀልጢፎም ዘስተብህሉሉ ሕያውነት ግን ኣብ ውሽጣ ነይሩ። ንቖልዑ ትፈቱ ነበረት፣ ንዝተጐድኡ ድማ ዓሚቕ ርህራሄ ነይሩዋ። ኣብ 1977 ዲያና መጀመርታ ጊዜ ምስ ልኡል ቻርለስ ተራኺባ። ቻርለስ መርዓት ንምርካብ ጸቕጢ ኣብ ዝግበረሉ እዋን ኣብ ዲያና ነቲ ንግስነት ዝምነዮ ባህርያት ጸጋን ንጽህናን ተኣማንነትን ረኣየ። ክሳብ ለካቲት 1981 ፍጾም ተኣወጀ። ሓንቲ ሓፋር ጓል 19 ዓመት አንደበት ኣብ ዓለም እቲ ዝበዝሐ ዝዝረበላ ጓል ኣንስተይቲ ክትከውን ከላ ዓለም ትዕዘብ ነበረት። ዲያና ብዕለት 29 ሐምለ 1981 ኣብ ካቴድራል ቅዱስ ጳውሎስ 750 ሚልዮን ሰባት እናተዓዘብዋ ብእግራ ወረደ። እቲ ልብሲ መስተንክር ነይሩ፣ እቲ ዘውዲ ይንጸባረቕ ነበረ። ብድሕሪቲ መጋረጃ ግን ዲያና ድሮ ክብደት ናይ ሙሉእ ብሙሉእ ናታ ዘይኮነ ህይወት ተሰሚዕዋ። ንካሜራታት ፍሽኽ ኢላ ኩሉ ፍጹም ስለ ዝኾነ ዘይኮነስ ሚልዮናት ይዕዘቡ ከም ዘለዉ ስለ ዝፈለጠት እዩ። ብድሕሪቲ ፍሽኽታ ግን ድሮ ስንጥቆታት ይፍጠሩ ነበሩ። ልቢ ቻርለስ ገና ምስታ ኣፍቃሪቱ ነበር ካሚላ ፓርከር ተኣሲሩ ስለ ዝነበረ ዲያና ጽምዋ ህይወት ቤተ መንግስቲ ክስማዕ ጀመረ። ኣብ 1982 ዲያና ንሉል ዊልያም ድሕሪ 2 ዓመት ድማ ንሉል ሃሪ ወለደት። ዓደነት ዝዓበየ ሓጎሳ ኮነ። ምስ ደቃ ግልጽነት ምፍጣር ናብ ህዝባዊ መዘናግዕታት ምውሳድን ብዝተኸኣለ መጠን ንቡር ህይወት ብምሃብን ንጉሳዊ ልምዲ ኣፍሪሳቶ። ከም ኣዶ ዝነበረ ሓልዮት ምስቲ ክኽተሎ ትጽቢት ዝግበረላ ተሪር ንጉሳዊ ሕግታት ኣዝዩ ጻረሪ ነይሩ። ስሕበት ዲያና ኣብ ጽባቐ ጥራይ ኣይነበረን፣ ኣብ ሰብኣውነታ እዩ ነይሩ። ፍርሕን ጉጊ ሓበሬታን ልዑል ኣብ ዝነበረሉ እዋን ብዘይ ጓንቲ ምስ ሕሙማን ኤድስ ኢድ ንኢድ ተታሒዛ ኣብ ኣንጎላ ኣብ ዝርከብ ግራውቲ ነተውግቲ እናተጓዓዘት ናብ ሓደገኛ ተረፍ ኪናት ኣቃልቦ ትስሕብ ነበረት። ናብ መዕቆቢ ገዛ ዘይብሎም ሰባት ሆስፒታላትን መዕቆቢ ዘኽተማትን እያ ትበጽሕ ነይራ። ህዝቢ ንክርያ ዘይኮነስ ብሓቂ ስለ እትሓልየሉ። ህዝቢ ፍቕራ ዝፈጠረሉ ምኽንያት ከም ዝረኣዩን ዋጋ ከም ዘለዎምን ክስምዖም ስለ ዝገበረት እዩ። ጸቕጢ ንጉሳዊ ህይወት፣ ጽዑቕ ምጽራይ መራኸቢ ብዙሓን፣ ከምኡ'ውን ቻርለስ ምስ ካሚላ ዝነበረ ቀጻሊ ዝምድና ዋጋ ወሲዱ። ኣብ መወዳእታ 1980ታት ዲያና ምስ ጭንቀትን ብሉምያን ስምዒት ተነጽሎን ቃልስ ነበረት። ኣብ 1992 እዞም ንጉሳውያን መጻምድቲ ብፍላዮም ኣፍሊጦም ንንግስነት ዘሰንብድ ኣጋጣሚ እዩ። It is announced from Buckingham Palace that with regret the Prince and Princess of Wales have decided to separate. ዲያና የቋረጸትን ነቲ መድረኻ ተጠቒማ ንኻልኦት ሸለል ዝብሉ ዕላማታት ክትቃለስ ብምግባር ናይ ግብረ ሰናይ ስርሓ ቀጸለት። ብ1996 ዲያና ቻርለስን ብዕሊ ተፋቲሖም ንጉሳዊ ልዕልና ዝብል ማዕርግ ሲኢና ካብኡ ዝዓቢ ነገር ግን ረኺባ ነጻነታ።
ነፃነታ ተጠቒማ ዝያዳ ኣብ ሰብኣዊ ስራሕ ከተተኩር ብምግባር ዓለማዊ ምልክት ሕያውነትን ትብዓትን ኮነት። ፋሽና እናማዕበለ ዓርሰ እምነታ እናዓበየ ድምፃ ድማ እናሓየለ ከደ። ድሕሪ ደጊም ልዕልቲ ከዓ ኣይነበረትን። ኣብ መድረኽ ዓለም ሓይሊ ርህራሄ እያ ነይራ። ልዕልቲ ዲያና ዝናይ ደልየትን ሽልማት ኣይሃደነትን። ዓለም ግን ነቲ ዝሃበቶ ብርሃን ሸለል ክትብሎ ኣይከኣለትን። ርህራሄኣ ናብ ጽልዋ ተቐየረ። እቲ ጽልዋ ድማ ኣብ መላእ ዓለም ተፈሊጡ። ገለ ካብቲ ንሕያውነታን ትብዓታን ሰብኣውነታን ዘኽበረ ክብርን ሽልማትን እንሆ። ዲያና ብዘበርከተቶ ግብረ ሰናይ ኣበርክቶን ንሃለዋት ህፃናትን ገዛ ዘይብሎምን ኣብ ምድፋዕ ብዝነበራ ተራን ሓንቲ ካብተን ዝለዓሉ ዜግነታዊ ክብርታት ብሪጣንያ ተሸሊማ። ሴሬብራል ፓልሲ ፋውንዴሽን ንኣካለ ስንኩላን ብዝገበረቶ ዘይሕለል ደገፍን ርህራሄ ኣብ ምድፋዕ ዘለዋ ዓለማዊ ጽልዋን ኣፍልጦ ሂቡ። ሕቡራት ሃገራት ንዲያና ኣብ ሰብኣዊ ዕላማታት ብዝገበረቶ ተወፋይነት ብፍላይ ድማ ኣብ ንቕሓት ኤድስ ብወፍሪ ምእላይ ነትወግትን ብዝሰርሓቶ ስራሕ ኣኽቢርዋ። ሽልማት ልቢ ወርቂ ኣብ ትካላት ግብረ ሰናይን ሕክምናን ብቐጻሊ ተሳትፎኣ ብብሪጣንያዊ ልቢ ፋውንዴሽን ዝተዋሃበት። ዲያና ቅድሚ ሞታ ኣንጻር ነትወግቲ ብዝገበረቶ ወፍሪ ንሽልማት ኖቤል ሰላም ተሓጽያ። ዲያና ኣብ ሰብኣውነትን ዘመናዊ ባህልን ብዝነበራ ጽልዋ ኣብ መንጎ መራሕቲ ዓለምን ራእይ ዘለወንን ተኻቲታ። ኣብ ታሪኽ እንግሊዝ ካብቶም ኣዝዮም ዝድነቑ ሰባት ሓንቲ ኮይና ተመሪፃ። ኣብ ሓጋይ 1997 ዲያና ምስ ዶዲ ፋይድ ወዲ ቢልዮነር መሓመድ ኣልፋይድ ብሓባር ትዝናነዩ ተሳኢላ። ፕረስ ነፍሲ ወከፍ ምንቅስቃስ ይከታተላ ነበረ። እቲ ውጥረቶም ካብ ዝኾነ እዋን ላዕሊ እናሓየለ ከደ። ብ31 ነሓሰ 1997 ዘሕዝን ፍጻመ ኣጋጠመ። ዲያና ኣብ ፓሪስ ብሓደጋ መኪና ሞይታ። ጓል 36 ዓመት ጥራይ እያ ነይራ። እቲ ዜና ንዓለም ኣደንጊጽዋ። ብሚልዮናት ዝቝጸሩ ሰባት ሓዚኖም ኣብ ደገ ቤተ መንግስቲ ኬንሲንግተን ዕምባባታትን ክብርታትን ልዕሊ ኢሎም ተደራሪቦም። እቲ ሓዘን ካብቲ ብሪታንያ ሪኣቶ ትፈልጥ ሓዘን ዝተፈለየ እዩ ነይሩ። ዓለም ካብ ልዕልቲ ንላዕሊ ምዃና ኣረጋጊጻ። ንሚልዮናት ስድራ ቤት እያ ነይራ። ድሕሪ ሞት እውን እንተኾነ ጽልዋ ዲያና ይቕጽል እዩ። ደቃ ልኡል ዊልያምን ልኡል ሃሪን ርህራሄኣን ተወፋይነታን ንማሕበር ግብረ ሰናይ ንቕድሚት የሰግምዎ። ፍርሒ ዘይብሉ ምጉስጓሳ ሰባት ብዛዕባ ኤድስ ጥዕናን ኣእምሮን ሰብኣዊ ቅልውላዋትን ዝዛረቡሉ ኣገባብ ቀይርዎ። ዲያና ሕያውነት ድኽመት ከም ዘይኾነ ርህራሄ እቲ ዝለዓለ መንደቕ ከፍርሶ ከም ዝኽእል ፍቕሪ ሓደ ሰብ ድማ ንሚልዮናት ከም ዝትንክፍ ምሂራትና። ሕይወት ዲያና ሓቀኛ ንጉሳዊ ክትከውን ዘውዲ ክትገብር ከም ዘየድልየካ እዩ ዘዘኻኽረና። ንሓደ ሰብ ዓብዪ ዝገብሮ ሓይሊ ኣይኮነን፣ ማዕርግ ኣይኮነን፣ ሃብቲ ኣይኮነን፣ ልቢ ናይ ምትካፍ ገለት ድምፅን ዘይብሎም ምቅላስን ንዓለም ካብ ዝረኸብኻያ ንላዕሊ ምልዋጥን እዩ። ብጸጋ እያ ትነብር ነይራ። ብዘይ ፍርሒ እያ ተፍክር ነይራ። ደረስ ዘይብሉ ሓልየት ነይርዋ። ስለዚ ድማ እያ ሎሚ እውን እንተኾነ ልዕልቲ ዲያና ወትሩ ንግስቲ ልብታት ኮይና ዘላ። እዚ ንምእማኑ ዘጸግም ዛንታ ተነቃቂሕኩም እንተኾንኩም ለኣእምሮኩምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ።